ምግልጋል እቲ ዝገደደኒ ሓጢያት ቁጣዓይ እዩ እዚ ንክርስቲያናት ጽቡቕ ምስክር ከም ዘይኮነ ፈልጤ ብኸመይ ከም ዝመጽን ንሕርቃነይ ንምስዓር እንታይ ክገብር ከም ዝኽእል እውን ርግጸኛ ኣይኮንኩን ኣብ መጽሓፍ ቅዱስ ተስፋ ዝሃበኒ ኣብነታት ኣሎ ድዩ ኣብ መጽሓፍ ቅዱስ ከመይ ጌርና ነቲ ብቐሊሉ ዘሸግረና ሓጢያት ክንስዕሮ ከም እንኽእል ይነግረና ቀልጢፍካ ክትሰምዕ ክዛረብ ክድንጊ ንቁጣዕ ድማ ድንጉ ይኮን ይብለና ምክንያቱ ቁጣዕ ናብ ጽድቂ ኣምላኽ ኣይመርሕን እዩ ያዕቆብ ምዕራፍ 1 ካብ 18 እስካብ 20 እዚ ማለት ንባዕሉ ቃል ኣምላኽ ምስማዕ ምንባብን ምጽናዕን ማለት እዩ እዚ ማለት ብዛዕባ ሓቂ ኣምላኽ ምስትንታን ማለት እዩ ንኣምላኽ ክንሰምዕ ከለና ሓይሉን ጥበቡን የመሓላልፈና ንሓጢያተኛ ባህርያት ክንስዕር ሓይሊ ይወሃበና እግዚአብሔር ንህዝቡ ተዓዋቲን ዝኸውን ክሕግዞ ይደሊ ካልኦት ሕርቃን ዘስዓቦ ዝገብርዎ ብዘይገድስ ቁጣዕ ክቋጻጸርና ክንፈቅደሉ የብልናን ንዝተቆጥዐ ሰብ ብሕርቃን ክንምልሶ ከለና በቲ ዘሳቅዮ ሓጢያት በደልና ንኸውን እምበር ዝፍታሕ ነገር የለን ምረት ማለት ቁጣዕ ዝሓርስ ነፍስና ዝምርስ ሰላምና ዘጥፍእ ናይ ዓሚቕ ዘይዕግበት ኣተሓሳስባ እዩ ኩሉ ዓናዊ ስምዒት ናይ ገዛ ርእሱ ቀውዒ ይሽከም እምበር ፍረ ቁጣዕ ካብኡ ኩሉ ዝመረረ እዩ ቁጣዕ ጴጥሮስ ንክርስቶስ ናብ ትብዓት ኣሰጋጊሩ ጳውሎስ ኣብ ልዕሊ ክርስቲያናት ዝነበሮ ቁጣዕ ወንጌል ንምስባሕ ብዝነደደ ኒሕ ተተኪዩ ፍረ መንፈስ ንልብና ክመልኦ ከሎ ቁጣዕ ይሃድም እምነትና ክዓቢ ኣብ እንድለሉ እዋን መጽሓፍ ቅዱስ ማለት ቃል ኣምላኽ ንልብና ንኣእምሮና ነፍስና ክጸግብ ክንድግፎ ኣለና